እዚ ኣፎት ሚድያ እዩ። ጥዕና ብልና ኣብ ዝተፈላለየ ቦታን ኩነታትን ኮንኩም ትሕዝቶና ትከታተሉ ክቡራትን ክቡራንን፣ ላይክ፣ ሼር፣ ሰብስክራይብ ምግባር ስለ ትከታተሉና ምስጋናና ዕዙዝ እዩ። ናብ እዋናዊ ሓበሬታ ሰዓት ከነሰጋግረኩም። ኣብ ትግራይ ፖሊስ ስጉምቲ ከም ዝወሰደ ተገሊጹ። ኣብ መንጎ ኤርትራን ኢትዮጵያን ዘይተርፍ ድብና ኲናት ከም ዘንጸላለወ ይሕበር ኣሎ። ብኻሊእ ሓበሬታ፣ ፋኖ ኣብ ልዕሊ ትግራይ ተኹታኺ መጥቃዕትታት የካይድ ምህላዉ ተገሊጹ ኣሎ። ብኻሊእ ወገን፣ ኤርትራ ሽማግለ ከም ዝሰደደት እናተሓበረ እዩ። ንሕዚ እዚኦምን ካልኦት ዛዕባታትን ዝድህስስ ጸብጻብ ኣፎት ሚድያ ኣዳሊና ኣለና። ንሰናይ ምክትታልኩም ብምስጋን ናብ ዝርዝሮም ከነብል። ብቐዳምነት፣ ፖሊስ ከተማ ዓዲ ጉደም ሓባርን ተሓባባርን ብምዃን ገበን ቅትለት ፈጺሞም ተሰዊሮም ጸኒሖም ዝበሎም ሰለስተ ተጠርጠርቲ ኣብ ቁጽጽር ከም ዝወዓሉ ገሊጾም። ከም መብርሂ ኣዛዚ ፖሊስ ከተማ ዓዲ ጉደም ምክትል ኮማንደር ሙሉ ኣብርሃም፣ እዞም ኣብ ቁጽጽር ውዒሎም ዘለዉ ተጠርጠርቲ ጉንበት 19 2019 ዓመተ ምህረት ምሸት ኣብ ክልተ ጉጅለ ኮይኖም ኣብ ሓደ ቤት መሸታ እናሰተዩ ጸኒሖም ድንገት ብዘልዓልዎ እምባጓሮ ሓደ ንኡስ ብኻራ ተወጊኡ ህይወቱ ከም ዝሓለፈን ተጠርጠርቲ እውን ተሰዊሮም ከም ዝጸንሑን ገሊጾም። ፖሊስ ናብቲ ከይዶምሉ ዝተባህለ ከባቢ ስዒቡ ክትትል ብምክያድ ምስ ስድራን ነበርቲ እቲ ከባብን ብምትሕብባር ሰለስተ ተጠርጠርቲ ኣብ ቁጽጽር ኣውዒሉ ሙሉእ ምጽራይ የካይድ ምህላው ኣዛዚ ፖሊስ እቲ ወረዳ ወሲኹ ገሊጹ ኣሎ። ብኻሊእ ሓበሬታ፣ ዘይተርፍ ዝመስል ኲናት ኢትዮ ኤርትራ ንትግራይ ከቢድ ሓደጋ እዩ ተባሂሉ። በትን በትን ተሰሊፎም ትግራይ ዓውደ ኲናት ንምግባር ዝህቅኑ ዘለዉ ጉጅለታት ካብዚ እከይ ተግባሮም ክቑጠቡ ውድብ ሳልሳይ ወያነ ትግራይ እዩ ኣተሓሳሲቡ ዘሎ። ውድብ ሳልሳይ ወያነ ትግራይ ሎሚ 25 ጉንበት 2017 ዓመተ ምህረት ኣብ ዘውፅኦ መግለፂ፣ ኣብ ጫፍ ሙሉእ ጥፋት ዝርከብ ብሄረ ትግራይ ክድሕን ዕዮ ኩላትና ደቂ ትግራይ ክብል ገሊጹ ኣሎ። ሕቶታቶምን ዕላማኦምን ብሰላማውን ሕጋዊ መንገዲ ንከየሰጉሙ ተደፊኦም ብረት ዘልዓሉ ደቂ ብሄረ ትግራይ ሓቀኛ ልዝብ ብምግባርን ነዚ ዝፈጠረ ፖለቲካውን ጸጥታውን ኩነታት ተቐልቢሱ ናብ ሰላማዊ ቃልሲ ክምለሱን ኣብ ምግባር ዝምልከቶ ኩሉ ሓላፍነቱ ክዋጻእ ውድብ ሳልሳይ ወያነ ትግራይ ጻውዒት ኣቕሪቡ ኣሎ። ሳልሳይ ወያነ ትግራይ ኣብ ዘውፅኦ ሰሙናዊ መግለጺ፣ ነፍሕታት ሚድያ ስርዓታት ኢትዮጵያን ኤርትራን ይገብርዎ ካብ ዘለዉ ጎስጓሳት ይኹን ካብ ባህሪ እዞም ክልተ መንግስታት ተላዒልካ እንትረአ፣ ፊሽካ ኲናት ክንፋሕ ከም ዝተቓረበ ምግማት ይከኣል። ክልቲኦም ስርዓታት ይቕጽል ኣብ ዘሎ ጥፍኣት ትግራይን ተጋሩን እቲ ዝዓበየ እጃም ዝወስዱ እዮም። ስለዚ ኣብ መንጎ እዞም ክልተ ሓይልታት ዝለዓል ጎንጺ ኣብ ልዕሊ ትግራይ ዝህሉ ሓደጋ ኣዝዩ ከቢድ እዩ። ዛዕባ ብሄረ ትግራይ ጣጥኦም ከም ዘይኮነ ደጊሞም ግሉጽ ዝገበሩ ሰበ ስልጣን ህወሓት፣ ትግራይና ኣካል እዚ ኲናት ክትከውን ዝገብር ፖለቲካዊ ስራሕቲ ካብ ዝጅምሩ ጸኒሖም ኣለዉ። ነዚ ብትሪ እናኾነነ ዝመጸ ሳልሳይ ወያነ ትግራይ ሕዚ እውን በትን በትን ተሰሊፎምን ትግራይ ዓውደ ኲናት ንምግባር ዝህቅኑ ዘለዉ ጉጅለታት ካብዚ እከይ ተግባሮም ክቑጠቡ ነተሓሳስብ ኢሎም። ኣብዚ እዋን ትግራይ ኣይኮነን ዶ ዓውደ ኲናት ክትከውን፣ በቲ ጀኖሳይድ ኣብ ኲናት ካብ ዝበጽሓ ጉድኣት ከይሓወየት ኣብ ከቢድ ኩነታት ኣላ። ህዝባ ተበቲኑ፣ ግዝኣታ ተወሪሩ፣ መናእሰያታ ተስፋ ቆሪጾም ተሰዲዶም፣ ሓድነታ ተበቲኑ፣ ኮታስ ኩሉ ማሕበራዊ፣ ኢኮኖሚያዊ፣ ቁጠባውን ፖለቲካውን ጸገማት ተደራሪብዋ ይርከብ። ኣብዚ ኩነታት ዘላ ትግራይ ካሊእ ኹናት ዝጸውር እንግዳ የብላን። ካብ ዝወጻ እውን ተትኸውን ኲናት ኣየድልያን። ስለዚ ትግራይ ብዝተኻእለ መንገዲ ኩሉ ንሰላም ክትዝምር፣ ንኲናት ክትጽየፍ፣ ብሄራዊ ስምረታ ከተረጋግጽን ብዋናነት ድማ ብሰላማዊ ፖለቲካ ቃልሲ ረብሓታታ ንምርግጋጽ ህዝባ ኣሕቢራ ክትነጥፍ ይግባእ ኢሉ ሳልሳይ ወያነ ትግራይ ይኣምን። ኣብ ጫፍ ሙሉእ ጥፍኣት ዝርከብ ብሄረ ትግራይ ክድሕን ዕዮ ኩላትና ደቂ ትግራይ ከም ዝኾነ ዝኣምን ሳልሳይ ወያነ ትግራይ፣ ሕቶታቶምን ዕላምኦም ብሰላማውን ሕጋዊ መንገዲ ንከየሰጉሙ ተደፊኦም ብረት ዘልዐሉ ደቂ ብሄረ ትግራይ ሓቀኛ ልዝብ ብምግባርን ነዚ ዝፈጠረ ፖለቲካውን ጸጥታውን ኩነታት ተቐልቢሱ ናብ ሰላማዊ ቃልሲ ክምለሱን ኣብ ምግባር ዝምልከቶ ኩሉ ሓላፍነት ክዋጻእ ጻውዒትና ነቕርብ ኢሉ ሳልሳይ ወያነ ትግራይ። ኣብ ዕርቀ ሰላም 2018 ከም መሻርኽቲ ሰላምን ብልጽግናን ዝረኣዩን ዝምጎሱን ዝነበሩ ፕረዚደንት ኢሳያስን ቀዳማይ ሚኒስትር ኣብይ ኣሕመድን ድሕሪ ስምምዕ ፕሪቶርያ ዝምድኖም ከም ዝሓርፈፈ ክንገር ድሕሪ ምጽንሖም፣ ኣብይ ኣሕመድ ንፓርላማ ሃገሩ ኢትዮጵያ እንተስ ብፍታው እንተስ ብሓይሊ ዋንነት ኣፍደገ ቀይሕ ባሕሪ ክትረክብ ግድን እዩ ክብል ንሉዓላውነት ኤርትራ ዝደናደን መግለጺ ድሕሪ ምሃቡ፣ እቲ ዝምድና ከም ዝተበላሸወ ይፍለጥ እዩ። ይኹን እምበር፣ እቲ ዝሓርፈፈ ዝምድና ብፈተውትን መሓዙትን ክዕረን ክጽገንን ይኽእል ዶ ይኸውን ዝብል ተስፋ ጸኒሕዎ እዩ። እንተኾነ ግን፣ ፕረዚደንት ኢሳያስ ኣብ መደረ ጽምብል ናጽነት ብዝተፈላለየ ምስምስ ናይ ማያት ኒልን ቀይሕ ባሕርን ናይ ባሕሪ መስኮት ህዝብን መሬትን ዓፋር ከም መድረኽ መጻወቲ ብምምዝማዝ፣ ነዚ እውጅ ኩነታት ንምብራዕ ዝጓረስ ዘሎ ቴክኖሎጂን ኣጽዋርን ምስ ዘሰነዮ ጃህራን ፈኸራን ምዝጉብ እዩ ድሕሪ ምባሉ፣ እቲ ብመሓዙትን ፈተውትን ዝፍተን ናይ ዕርቂ ተስፋ ርሑቕ ብምዃኑ ዘመላኽት እዩ ይብሉ እቶም ተንተንቲ ፖለቲካ። እታ ኣብ ዓሰብ ተወሊዳ ከም ዝዓበየት ዝንገረላ ሚኒስትር ኣይሻ፣ ሰራዊት ኢትዮጵያ ናይቶም ብሽሞም ዘይተጠቕሱ ኣካላት ምኽሪ ሰሚዑ ሓፍሓፍ ንዝብሉ ኣናእሽቱ ሓይልታት ዘይኮነስ፣ ንዝዓበየ ተልእኾን ዕማምን ዝተወደበ ብዝለዓለ ብቕዓትን ክእለትን ዝሰልጠነ ሃገራዊ ሰራዊት እዩ ክትብል ትገልጽ ዘላ። ፕረዚደንት ኢሳያስ ምስ ብልጽግና ተፈጢሩ ዝነበረ ናይ ምትሕግጋዝ ተስፋ በኒኑ እዩ ድሕሪ ምባሉ ኣብ ሰሙኑ እዩ ዝኸውን ዘሎ። ዝሓለፈ 24 ጉንበት ፕረዚደንት ኢሳያስ ኣብ ጽምብል መበል 34 ዓመት ናጽነት ናጽነት ኤርትራ ንመንግስቲ ኢትዮጵያ ብትሪ ብምንቃፍ፣ ናይ ወጻኢ ሓይልታት ብወኪሎም ብልጽግና ኣቢሎም ንዝሓለፉ ሓሙሽተ ዓመታት ኣንጻር ህዝቢ ኢትዮጵያ ዝኣወጅዎ ኲናት ክሳብ ክንደይ ተስፋ ከም ዝቖረጹ ዘርኢ እዩ ብምባል፣ ስርዓት ብልጽግና ብሽማት ኣጽዋርን ወታደራዊ ምድላዋትን ተዋፊሩ ምህላዉ ኩሉ ዝፈልጦን ዝተሰነደን እዩ ኢሉ ነይሩ። እቶም ብስርዓት ብልጽግና ዝዋስኡ ዘለዉ ናይ ግዳም ሓይልታት ዝበሎም ብጉዳይ ማይ ኣባይን ቀይሕ ባሕርን ኣፍደገ ባሕሪ ምርካብ ንህዝቢ ኦሮሞ ዘይውክል ኣተሓሳስባ ኦሮሞማ፣ ግጭት ኩሽን ሴምን መሬትን ህዝብን ዓፋር ነዚ ኣጀንዳ ብምጥቃም ኲናት ንምውላዕ ድሌት ከም ዘለዎ ከሲሶም። ፕረዚደንት ኢሳያስ ብዛዕባ እቲ ንህዝቢ ኦሮሞ ዘይውክል ኣተሓሳስባ ኦሮሞማ ብዝብል ዝሃቦ ርእይቶታት ካብ ዝተፈላለዩ ኣካላት ሓያል ግብረ መልሲ ኣስዒቡ እዩ። ሚኒስተር ኣይሻ መሓመድ ነቶም ንህዝቦም ብራዕዲ ዝገዝኡ፣ ዜጋታቶም ብምረት ገገዲፎምዎም ዝኸዱ ዘለዉ ዝበለቶም፣ ብዛዕባ ኢትዮጵያ ክዛረቡ ባህሪኦም እዩ ብምባል ናይ ቤቶም ገዲፎም ብዛዕባና ምዝራቦም ኣይገርመናን እዩ ዘስምዕ መልእኽቲ ብምትሕልላፍ፣ እዚ ሕዚ ዝህነጽ ዘሎ ሰራዊት ከምቲ ዝሓስብዎ ዘይኮነስ ዝተወደበ ሰራዊት ምዃኑ ብምግላጽ፣ ብዝኾነ ይኹን ግጉይ ቅማረ ንኢትዮጵያ ከጥቅዑን ሃገራዊ ረብሓታታ ክጎድኡን ንዝደልዩ ሓይልታት ክከላኸል ዝተሃነጸ ምዃኑ ኣመልኪታ። ነቶም ኣብ ከባቢና ኣብዝን ኣብትን ዘጋጥሙ ኣናእሽቱ ነገራት ናይቲ ከባቢ ምልሻ እኹል እዩ ብምባል፣ ነቲ ኣናእሽቱ ናይ ከባቢ ግጭታት ክትብል ዝገለጸቶ ሓይሊ ዝምልከት ምልሻ የሰልጥኑን የዳልዉን ከም ዘለዉ ሓቢራ። ሚኒስተር ኣይሻ መሓመድ ኣብ ዝሓለፉ ዓመታት ኣብቲ ሰራዊት ተኻይዶም ዝበለቶም ናይ ተሃድሶ ጻዕርታት ግን ብንጹር ኣይተዛረበትሎምን። እቲ ዘሎ ኩነታት እቲ ዓለም ለኻዊ ተርእዮ ንባዕሉ ዝጠልቦ ምድላዋት ስለ ዘሎ፣ ቅድሚ ሕዚ ዘይነበሩ መዋቕራት ከም ዝተፈጠሩ ገሊጻ። እዞም መዋቕራት ሓይሊ ባሕሪ፣ ፍሉይ ስርሒታትን ሳይበራዊ ድሕነትን ዘጠቓልሉ ምዃኖም ግን ጠቒሳ እያ። እታ ሚኒስተር ኣብ ቃለ መሕተታ ብዛዕባ ኣብ ክልላት ኦሮምያን ኣምሓራን ዘሎ ግጭታት እውን ኣልዒላ። ኣብተን ክልላት ቅድሚ ሕዚ ዝነበረ ኩነታት ኩሉ ሰብ ዝርድኦ ከም ዝነበረ ብምጥቃስ፣ እቶም ከባቢታት ብተዛማዲ ሰላምን ምርግጋዕን ዝረኣየሎም፣ ህዝቢ ተረጋጊዑ ኣብ ልምዓታዊ ስራሕ ተዋፊሩ ከም ዘሎ ገሊጻ። ህላወ ሓይልታት ፋኖን ሰራዊት ሓርነት ኦሮሞን ክንድቲ ዝበሃል ኣይኮነን ብምባል፣ ንሰራዊት ምክልኻል ስግኣት ዝፈጥር ወይ ህዝቢ ካብ ሰላማዊ ናብርኡ ዘዕንቅፍን ዝንጽልን ከም ዘይኮነ ጠቒሳ። ኣብዘን ከባቢታት ዘሎ ኩነታት ሰላማዊ ኮይኑ ንክቕጽል ምልሻን ሓይልታት ጸጥታን ናይተን ክልላት ስልጠና ይወሃብ ከም ዘሎ እውን ኣልዒላ። ካብ ዓቕሚ ክልላት ንላዕሊ ኣብ ዝኾነሉ እዋን ሓገዝ ንምሃብ እናሰርሐ፣ ጎና ጎኒ ድማ እቲ ከባቢታት ክረጋጋዕን ንገዛእ ርእሱ ሰራዊት ናብቲ ኣቐዲሙ ዝነበረሉ ከም ሓላው ሃገር ዝነበሮ መርገጺ ንክምለስ ይስራሕ ኣሎ ኢላ። ሰራዊት ምክልኻል ኣብ ልዕሊ ንጹሃት ሰላማውያን ሰባት ወሲድዎም ዝተባህሉ ስጉምትታት ብዝምልከት ዝተሓተተት እታ ሚኒስተር፣ ናይ ነጋዶ ፖለቲካ ናይ ፕሮፓጋንዳ ሚድያ እዩ ክትብል ነቲ ክሲ ነጺጋ እያ። እታ ሚኒስተር ኣብ ዝካየዱ መስርሓት ምዕቃብ ሰላም ሰባት ኣይጋገዩን ምባል ኣይከኣልን፣ እቲ ዝኸውን ነገር ንፈልጦ ኢና ክትብል ወሲኻ ገሊጻ። እቲ ብኣንጻር ዘሎ ሓይሊ እውን ኣብ መንጎ ህዝቢ ተሓቢኡ ንህዝቢ መሲሉ ካብ ህዝቢ ፈሊኻ ማለት እውን ስጉምቲ ንምውሳድ ዘጸግም ስልቲ ይኽተል ስለ ዘሎ ገለ ክፍጸሙ ዝኽእሉ ጌጋታት ክህልዉ ይኽእሉ እዮም ኢላ። ሚኒስተር ኣይሻ መሓመድ እዚ እኳ እንተበለት፣ ኮሚሽን ሰብኣዊ መሰላት ኢትዮጵያን ዓለም ለኻውያን ተጣበቕቲ ሰብኣዊ መሰላትን ኣብ ኩነታት ኲናት ብሓይልታት ጸጥታ መንግስቲ ኣብ ልዕሊ ንጹሃት ሰባት ዝፍጸም ቅትለት ብዝምልከት ብተደጋጋሚ ጸብጻባት ከውጽኡ ምጽንሖም ዝፍለጥ እዩ። ኢሰመኮ ኣብ ጥሪ ብዘውጽኦ ጸብጻብ ኣብ ክልላት ኣምሓራን ኦሮምያን ኢደ ወነናዊ ቅትለት ብዘሻቕል ኩነታት ይቕጽል ከም ዘሎ ኣመልኪቱ ነይሩ። ኣፎት ሚድያ ናብ ዘዋደዶ ካልእ ሓበሬታ እንትንሰግር፣ ዕጡቓት ፋኖ ኣብ ልዕሊ ህዝቢ ጸለምቲ ብቐጻሊ ናይ ጸጥታ ጸገም ይፈጥሩ ከም ዘለዉ ነበርቲ እቲ ከባቢ ገሊጾም። ዕጡቓት ፋኖ ኣብ ዞባ ሰሜን ምዕራብ ጸለምቲ ኣብ ልዕሊ ተጋሩ ቅትለት፣ ምጭዋይ፣ ጾታዊ መጥቃዕትን ንብረት ተጋሩ እናዘመቱ ምዃኖምን ነበርቲ እቲ ከባቢ ገሊጾም። እቶም ነበርቲ ኣብ ዝሃብዎ ሓበሬታ፣ ዛጊድ ብዙሓት ንጹሃን ተጋሩ ከም ዝተቐተሉ፣ ካልኦት ሰባት ድማ ተጨውዮም ንክስደዱ ብኣማኢት ኣሽሓት ቅርሺ ከም ዝተሓተቱን፣ ከምኡ ድማ ልዕሊ 620 ከፍቲ ከም ዝተዘመታ እቶም ነበርቲ ገሊጾም። ካብ ጸለምቲ በቲ ጆኖሳይድ ኣብ ኲናት ተመዛቢሎም ዝነበሩ ተጋሩ ውሑስ ሰላም ኣብ ዘይተረጋገጸሉ ብምምላሶምን ናይ ድሕነት ጸገም እናሃለወ ከም ዝተመለሱን ምስ ተመለሱ እውን ዝበኣሰ ጸገም ጸጥታ ከም ዘሎን ተዛሪቦም። እቶም ነበርቲ ውዕል ፕሪቶርያ ብዝተማልአ መልክዑ ክትግበር ዝሓተቱ እንትኾን፣ ማሕበረሰብ ዓለም ድማ ስቓይ ህዝቢ ጸለምቲ ከብቅዕ ክሰርሑ ጻውዒት ኣቕሪቦም። እዚ ከምዚ ኢሉ እንከሎ፣ ምምሕዳር ጀነራል ታደሰ ኣብ ጉዳይ ምዕራብ ትግራይ ዘርእዮ ዘሎ ዝሕቱል ኣካይዳ ወቐሳ ቀሪቡሉ ኣሎ። ብልጽግና ኦሮምያ ምስ ናይ ሱዳን ዳዕመል ሰሪዕን ዓረብ ኢማራትን ኣብዚ ቀጠና ብሓባር ዝውጥንዎ ትልሚ ነይሩ። እዚ ትልሚ ዳዕመል ሰሪዕ ሙሉእ ሱዳን ክቆጻጸር፣ ኣብ ሱዳን ዘዕቆቡ ተጋሩ ካብ መዕቆቢ ስደተኛታት ኣባሪርካ ፈቐዶ ተበታቲኖም ክነብሩ፣ ልሙዕ መሬት ምዕራብ ትግራይ ንዩናይትድ ዓረብ ኢማራት ክሽየጥ፣ ብልጽግና ብዓይነትን ገንዘብን ኣጽዋር ሓዊሱ ካብ መሸጣ ምዕራብ ትግራይ ተጠቃሚ ክኸውን እዩ ነይሩ እቲ ውዕል ዝብል እቲ ሓድሽ ዝወጽእ ሰነድ፣ ምዕራብ ትግራይ ጥራሕ እንተይኮነስ ተሓራሳይ መሬት ሱዳን ዝኾነ ግዝኣት ገዳሪፍ እውን ንዩናይትድ ዓረብ ኢማራት ተሸይጡ ክመሓላለፍ ወሲኖም እዮም። እዚ ዝኸውን ኣንጻር መንግስቲ ሱዳን ዝዋግኡ ዘለዉ ወሃብቲ ህጹጽ ደገፍ ሙሉእ ሱዳን ምስ ተቖጻጸሩ እዮም። በዚ መሰረት ምዕራብ ትግራይ ንሓዋሩ ተሸይጡ ዝነብሩሉ ዝተሰደደን ዝተመዛበለን ህዝቢ ድማ ፈቐዶ ተበቲኑ ተስፋ ቆሪጹ ሕቶ መሬት ዘየልዕለሉ ኣጋጣሚ ምፍጣር እዩ እቲ ትልሚ ኢሎም። እዚ ትልሚ ሕዚ ፈሺሉ እዩ። ብጀነራል ኣልቡርሃን ዝምራሕ ሰራዊት ሱዳን ናብ መዕቆቢ ስደተኛታት ተንድበቐል ቀሊሉ ዝነበረ ሓይሊ ደምሲሱ ግዛታት ሱዳን ዝኾና ሲንጃ፣ መደኒ፣ ካርቱምን ዋይት ናይልን ተቖጻጺሩ ኣሎ። በዚ ምኽንያት ድማ ኮሪደር ምዕራብ ትግራይ ዓጺኻ ትግራይ ንሓዋሩ ኣብ ዕጽዋን ከባን ንምቕማጥ ዝተወጠነ ትልሚ ብኣንፈት ሱዳን በርዒኑ እዩ ድሕሪ ምባል፣ እቲ ዝተረፈ ብወገን ትግራይ መሬት ምዕራብ ናይ ምውናን ጉዳይ እዩ። ብጀነራል ታደሰ ወረደ ዝምራሕ ምምሕዳር በዚ ኣካይዳ ምዕራብ ትግራይ ምምላስ ኣጸጋሚ እዩ። ዝሕቱል ኣካይዳ ወዲ ወረደ ጽንተት ህዝቢ ትግራይ ብፍላይ ድማ ጥፍኣት ተመዛበልቲ ዘቀላጥፍ እዩ ተባሂሉ ኣሎ። ብኻልእ ዜና፣ ሚኒስተር ዑስማን ሳልሕ ምስ ሚኒስተር ወጻኢ ጉዳያት ህንዲ ተራኺቡ ዘትዮም። ትማሊ 1 ሰነ 2025 ሚኒስተር ጉዳያት ወጻኢ ኤርትራ ኣይተ ዑስማን ሳልሕ ምስ መዘንኡ ሚኒስተር ጉዳያት ወጻኢ ህንዲ ዶክተር ሳርጃ ጃይ ሻንካራን ኣብ ኒው ደልሂ ተራኺቡ ዘትዮም። ዕላማ እቲ ርክብ ዝምድና ኤርትራን ህንድን ብዝያዳ ንምሕያልን ብፍላይ ድማ ኣብ ጽላታት ትምህርቲ፣ ጥዕና፣ ሕርሻን ንግድን ዘሎ ሓበራዊ ምትሕብባር ብዝያዳ ብምዕባይ ዘተኮረ ምዃኑ ተገሊጹ። ብዘይካዚ፣ ክልቲኦም ሚኒስተራት ኣብ ህልው ጸጥታዊ ምዕባለታት ዞባና ቀርኒ ኣፍሪካ፣ ቀይሕ ባሕርን ህንዳዊ ውቅያኖስን ኣተኪሮም ዘትዮም። ኣብቲ ርክብ ኣምባሳደር ኤርትራ ኣብ ህንዲ ኣይተ ኣለም ጸሃየ እውን ተሳቲፉ ነይሩ እዩ። ቢል ጌትስ ንዘላቒ ሓገዝ ኣፍሪካ ዝግበር ጻዕሪ ንምሕጋዝ ቃል ኣትዮም። ቢል ጌትስ ዘላቒ ሓገዝ ኣፍሪካን ዓለም ለኸ ምሕዝነትን ንምጥንኻር ዝግበር ጻዕሪ ከም ዝድግፉ ቃል ኣትዮም ኣለዉ። ኣቦ ወንበር ኮሚሽን ሕብረት ኣፍሪካ መሓመድ ዓሊ ዮሱፍ ኣብ ጉዳይ ምትሕብባር እቲ ሕብረት ፋውንዴሽን ጌትስ ብምጥማት ምስ ቢል ጌትስ ተዛትዮም። ስርዓተ ጥዕናን ውሕስና ምግብን ኣፍሪካ ንምድንፋዕ፣ ከምኡ እውን መፍረይቲ ክታበትን መድሓኒትን ውሽጢ ሃገር ምስፍሕፋሕ ኣብ ዝከኣለሉ ኩነታት ዘትዮም። መሓሙድ ኣል ዮሱፍ ኣብቲ እዋን ብፍላይ ዓለም ለኸ ሓገዛት ቆራጽን ጽዕንቶ ክሊማዊ ለውጥን ንምጽዋር ቃል ዝኣትዉ ሓገዛት ዘይምፍጻም ነታ ኣህጉር ዘተሓሳስቡ ከም ዝኾኑ ኣልዒሎም። ቢል ጌትስ ብግደኦም ስግኣት ኣፍሪካ ከም ዝካፈሉ ብምግላጽ፣ ንዘላቒ ሓገዝን ዓለም ለኸ ምሕዝነትን እታ ኣህጉር ንምጥንኻር ኣብ ዝግበር ጻዕሪ ከም ዝድግፉ ቃል ኣትዮም ኣለዉ። ክልቲኦም ወገናት ህጹጽ ዓለም ለኻዊ ምትሕብባር፣ ፍትሓዊ ንግዲ፣ እፎይታ ዕዳን ኣድላይነት ኣፍሪካ ትመርሖ ፈጠራን ሓበራዊ ቅዋም ከም ዝሓዙ ካብ ሕብረት ኣፍሪካ ዝረኸብናዮ ሓበሬታ እዩ ኣመላኺቱ ዘሎ። ብኻሊእ ወገን ናይጄርያ። ኣብ ናይጄርያ ብሓሙስ ድሕሪ ዘጋጠመ ቀታሊ ውሕጅ ቁጽሪ ዝሞቱ ልዕሊ 200 ከም ዝበጽሐ ሰበ ስልጣን እታ ሃገር ገሊጾም። ኣብ ሰሜናዊ ማእኸላይ ግዝኣት ኒጀር ኣብ እትርከብ ከተማ ሞከዋ ንዘጋጠመ ሓደጋ ውሕጅ ስዒቡ ካልኦት 500 ሰባት እውን ደሃዮም ተሳኢኑ ኣሎ። ምክትል ኣቦ ወንበር ምምሕዳር ሞካዋ ዝኾነ ሙሳ ኪምቦኩ ንቢቢሲ ኣብ ዝሃቦ ሓበሬታ፣ ድሕሪ ሕዚ ዝኾነ ሰብ ብህይወት ክህሉ ከም ዘይኽእል ሰበ ስልጣን ብምእማኖም ጻዕርታት ምድሓን ሰባት ደው ከም ዝበለ ገሊጹ። እዚ ኣብቲ ከባቢ ኣብ ውሽጢ 60 ዓመታት ካብ ዝተረኣዩ እቲ ዝኸፍአ ምዃኑ ዝተገለጸ ሓደጋ ውሕጅ ድሕሪ ብርቱዕ ዝናብ ከም ዝሰዓበ ተሓቢሩ ኣሎ። ኣብቲ ከባቢ ክስዕቡ ዝኽእሉ ሕማማት ንምክልኻል ኣብ ዝግበር ጻዕሪ ድማ ነቶም ኣብ ትሕቲ መሬት ዝተቐበሩ ሬሳታት ንምውጻእ ኣብ ቀረባ እዋን ምኹዓት ክጅምሩ ምዃኖም ሰብ መዚ እቲ ከባቢ ተዛሪቦም። ነበርቲ እቲ ከባቢ ንዝተረኣየ ዕንወት ክገልጹ እንከለዉ፣ ገዝኦምን ኣባላት ስድራ ቤቶምን በቲ ውሕጅ ተጓሒፎም ክውሰዱ ከለዉ ከም ዝረኣዩ ንቢቢሲ ሓቢሮም። ኣዳሙ ዮሱፍ በዓልቲ ቤቱን ሓዱሽ ዝተወለደ ህጻኑን ዝሰኣነ ነባሪ እቲ ከባቢ እዩ። ማይ ንስድራይ ጸሪጉ ክወስዶም ከሎ ረዳኢ ዘይብለይ ብዓይነ ርእየ። ክሕምብስ ስለ ዝኽእል እየ ብህይወት ተሪፈ ክብል ንቢቢሲ ተዛሪቡ። ሳልዮ ሱሌማን ዝተባህለ ካሊእ ነባሪ ድማ እቲ ውሕጅ ብዘይ ገዛ ከም ዘትረፎን ዝነበሮ ሃፍቲ ከም ዘዕነዎን ገሊጹ። ብሰንበት ሃገራዊ ኤጀንሲ ምሕደራ ህጹጽ እዋን እታ ሃገር ንዝተጎድኡ ሰባት ረድኤት ናይ ምሃብ መስርሕ ከም ዝጀመረ ኣፍሊጡ። እቲ ትካል ኣብ ፌስቡክ ኣብ ዘርግሖ ጽሑፍ፣ ጽርግያታትን ድልድላትን እውን በቲ ውሕጅ ስለ ዝተሃሰዩ ኣብ ቁጠባን ምንቅስቓስን ጽልዋ ከም ዘሕደረ ገሊጹ ኣሎ። ክቡራትን ክቡራንን ቤተሰብ ማርዳ ታይምስ፣ ነዚ ሰዓት እዚ ዘዋደድናዮም እዋናውን ሓጸርቲ ሓበሬታታትን ኣቕሪብና ዛዚምና። ንሰናይ ምክትታልኩም ነመስግን። ላይክ፣ ሼር፣ ሰብስክራይብ ምግባር ቤተሰብ ኣፎት ሚድያ ኩኑ። ሰናይ ግዜ ተመኒና።